فليوني سمكا بملسي يسوس لك رومي معرف شو منت تقص حدا كنببي نصلينا بيه بشم يسوس كريستوس كنببي امبارسي حجي نتوم بكريستوس يسوس زلو كنني يبلو من اتي اب كريستوس يسوس زلو حق منفس هيوت كابت حق حاتياتن موتن حرا اوصيني ايمو نحقي بسغا سلازدخمه كغبرو زيكونلس املاح نود بمثل حاتياتنيا سغا كمسوات حاتياتن ليخو نت حاتيات بسغا كوننو امين اتي اب كريستوس يسوس زلو حقي منفس هيوت كابت حقي حاتياتن موتن حرا اوصينيو حرا اوصيكيو حرا اوصيكايو ناملاح كبري هونو نصلي يسوس غويتاي እግዚአብሔር አቦ ብሽም ኢየሱስ ክርስቶስ ዕቤትን ክብርን ይግባአካ ይሞ ንዓኻ ይኹን ንስኻ ምሳና ስለዘለኻ ተመስገን አቦ ስለተፍቀረና ንወድኻ ኢየሱስ ክርስቶስ ይብካ ምድሓን ስለዝሃብካና አመስግነካ ኣለኹ ኣብዚ ምድሪ እዚ ክንፍወስ ክንዝነን ብቕንዕና ክንምራሕ ብቕኑዕ መንገዲ ክንምራሕ ህይወትና ክትጥዕም ህይወትና ክትጽበቕ ንዓኻ ንልብኻ ባህዘብል ህይወት ክህልወና ክድግፈና መንፈስካ ስለዝለኣኽካልና አመስግነካ ኣለኹ ስለተዝሃብካና መንፈስ ቅዱስ ተመስገን መንፈስ ቅዱስ አካሊኻ አምላኺኻ ምሳና ለኻ ተመስገን ብሽም ኢየሱስ ክርስቶስ ክትምህረና ክትፈውሰና ክዝንነና ከተሳግረና ብሽም ኢየሱስ ምሳና ኣለኻ መንፈስ ቅዱስ ተባረኽ ንቃልካ ኣብ ልበይን ኣብ ልብ ኣሕዋተይን ኣብ ልብ ዝሰምዕ ዘበለ ኩሉ ንቃልካ ኣኽብሮ ንኢየሱስ ኣኽብሮ بيسوس كريستوس كله خبرنا عقايقون آمين يسوس كريستوس ودام لاهي رومي كاب زنببكو صحف رومي معرف شو مونتا تقص عادة كاب تقص ربعته دقي مقام ببايا حانت حساب الله نعاقب له اتي اب كريستوس يسوس زولو حق منفسيوت اتي اب كريستوس يزولو حق منفس هيوت كابت حق حاتياتن موتن حرا اوصيني بمبال حواريا باولوس ابزي نصور قال يقمطلنا ليسوس غويتا امين ازي قال زي بارست نايلومي تمهرتنا هيوت زهب منفس زبل حسب كنكافلنا يسوس غويتا امين هيوت زهب منفس يسوس غويتا حتى نسعبيو عب خيبلكو عبيو نقص خيبلكو نقصيو نقص كوين زنبر أملاخي كاباخ عيتبني جن نخسب آمين نقص قبل خلاص أنا يخسب نسوق النقصي آمين نأملاك كبريه هنو إذا قال زيا ب 20th century New Testament يقرأتها بإنجليش كومبوه for through your union with Christ Jesus the law of the life-giving spirit has set you free from the law of sin and death, the law of life-giving spirit. هيوت ذهب منفس. Amen. هيوت ذهب منفس أب كريستوس الله. نعم لا كبري خنا. بس عباس قال كحسب كله زخونة ألبرت أينشتاين زبون حدا حسب الله proverb يسوس قويتاي. نعو كبير نقدم. ألبرت أينشتاين أزي مهور زنبرة فلا زنبرة قدمي ابشحن شمونت 10 شمونت كفله زمن كباب زنبري life is like riding tayo to keep your balance keep your moving Jesus Christus goitai he was see كم تزور دلا بشكلتها هيوت لايف سلازي بالانس كان محلاو مزوار كان تيقبر قصلو مزوار سلكا تزيقتلكا بالانس كاي تحلونيخا سلازي خطقوارو صيخا سقلكا لومي صباح نعتزور كوينكا بالانس كان محلاو عقمخا ان عبي يخيدمو بالانس كا تحلو ذات از لايف يلو يسوس كويتي امين ناملا كبري يخنو حدا غنى قربي بز مدبر زبال تفلطو تهونكم ازي او تفلطو يهم مدبر كبابي بشكلتا كراي نيرو
أكاريخا 10 سنتيم حركام جيركا أكاريخا تخاريخا ستبل تزور يسوس قويتاي شعو أي كلانه يخلا إليه نتسب يخلا إليه تخلا أخي أبغى دفع نترى دفين شعو خمسة جرين حس شعو بزق المي أباقي عنيرك أني نسنا بكي بما أخلنت عايزة وعزي ودك أم نهردين إذا قلت تجمع تبى زي محلاوي بالانس كان حل خاجن فريحس كاسنا بالك كيف تخليها نعم لك كبري يخنا يسوع كريستوس قويتاي لو مجن بالانسنا كنحلينا منفسه بالانسنا نحلنا خنقوا عزينا منفس بهيوت عوسنا سلازلا بمغنيات منفس بهيوت منفسه هيوت كي بالانس كهوني منفسه هيوت كبالانس كحزي حتى يسوع قويتاي نعم لك كبري يخنا رومي هاوري باولوس نصوب رومي ازي قال زي قصح فلم كله قدمينا او مخادي محبر رومي محبر ابرومي زنبرت محبر من مسريتوا نزبل حتو ميبي هاوري باولوس نسب رومي سلاز صحاف لهم هاوري باولوس صحيفو زبل حساب كلونا بقدي ግን هاوري باولوس አይኮነን መስራቲአ ናይታ አብሮሜ ዝነበረት ማህበር ግን እጃም አለው انت يبلو مهران بيتروس أبعال 5 أم معرف كلته وانجيل مسبخه معرف 3 وانجيل مسبخه 3000 مستقبلوا كاب روما زمصو ايهوداوين بروسلتين انتي نيرو 7 نيرو ስለዚህ ኣብቲ ግዜቲ ብዙሓት ጎይታ ተቀቢሎም ንሮማ ዝኸዱ ስለ ዝነበሩ ብምክንያት ናይ ሃዋርያ ጳውሎስ ስብከት እዩ ሮሜ እንታይ ኮይና ማሕበር ተመስሪታ ዝብል ሓሳብ ኣሎ ኢየሱስ ጎይታ እዩ መጽሐፍ ሮሜ ማዓስ ተጻሒፉ ንዝብል ሓሳብ ኣብ 58 ክሳብ 60 ዘሎ ግዜ ከም ተጻሓፈቱን ናይ ኣምላኽ ሰባት ይዛረቡ ኢየሱስ ክርስቶስ ንዘላለም ዓቢዩ ዓቢዩ ኣምላኽ ዓቢዩ ኢየሱስ ጎይታ እዩ ዕላማ እዛ መጽሐፍ እዚኣ መጽሓፊኣ ድማ ብውሑድ ክልተ ሓሳብ ኣሎ ሓደ ኣብ መንጎ ኣይሁዳውያንን ኣብ መንጎ ኣህዛብን ንዝነበረ ፍልሊ ንምቅርራብ ካልኣይ ሰብ በሓጢአት እናተኸሰሰ ካብ ምንባር መውፃእ ኢየሱስ ጎይታ ኣሜን ሰብ በሓጢአት እናተኸሰሰ ካብ ምንባር ስኒ ክወፅእ ብምርዳእ ክነብር ካብ ሓጢአት ኢየሱስ ክርስቶስ ከም ዘውፅኦ ኣሚኑ ክመላለስ ኣነ ግና ወይ መጉዱር ኢልምጆ ብስጋይ ንሓጢአት ይገብሮ ኣለኹ በትና ውሽጢ ሰበይ ግና ንሰናይ ደስ ይብለኒ ኣሎ ሰናይ ክገብር ባህ ይብለኒ ኣሎ وأنا مكابزني حتى في وقت مني زوجة أنا مسبلة أتوم بكريستوس يسوع زلوا جنا كنا يا أبو اللمن يسوع كبري خنا كنا نزبل حسب تجاج زبل ترجمي زلوا جاج مفرد سلزي فردي أبلكم بكريستوس نحر اللهم فردي أبلكم كنا نعمل كان يسوع قويتاي نعم له كبري خنا أبزي انتي نقوله حقي منفس هيوت اتي حقي برهان كركب نخرد ان نخبل نيشتي ناي غريك انزا حق تبل ترجم هيبوالو يقريتا قديمه خبله حقي نوموس يلو بغريك نوموس مالت كبوزو حدا اكستم لمد عميل ኢየሱስ ጎይታ ስለዚህ ሕጊ መንፈስ ህይወት ሕጊ ኃጢአት ይዝብለሎ ልምዲ ክልቲኡ ሓደ ትካሊ ክልቲኡ እቲ ናይ ምንታይ ትካሊ እንድሕሪልናዮ ዓሚል ናይ ኃጢአት ድኳን መዝሎ በዚ ከዓ ናይ ጽድቂ ድኳን ኣሎ ስለዚህ ንስኻ ናብቲ ዝተመላለስካዮ ናይቲ ትካል ዓሚል ኢኻ ኣብ ሓደ ድኳን ንስኻ ዝለመድካዮ ببزحي تمالا صدقوا نحرالو نسون عقانتاي عميل يزبارسوها كاستمر اللي توعى كانسا انا كاستمر نات كايتوبلو مغنات ببزحي من ملاس كمان كاب كال كتجزئسي تحتقونيها تسكفيها مغنات كاونا وطريها تخيط اوريدي بقى نساس نات كاستمريها سلاز ابزي كلتا دكوان يزلو امين ناي صدق دكوان الله ناي حاتيات دكوان الله سب بمخنيات عدام ناب حاجات مسودغه بحق حاجات تجزا خوينو نوموس تملالس خوينو او لمدي حيزو بقى هاو زي في الليل كاو زي وص يسوع كريستوس بممصا غنا هاليلويا نزي بسقو نحاجات تغبرينو
ኮነኖ ፈረዶ ነሞር ኢሎ ካብሎሚ ምሕላፍ የለን ነቶም ናባይ ዝመፁ ንስኻ ኣቦም ኣይትመልኽን ኢኻ እዩ ዝብሎ ዘሎ ዓሚል ከቐይሮም ኢሉ ኢየሱስ ክርስቶስ ጎይታ እዩ ስለዚ ጎይታ ዓሚል ኣቐይርና ኣሜን ድኳን ኣቐይርና ናይ ጽድቂ ድኳን ኣብ ናይ ጽድቂ ድኳን ክንመላለስ ገይርና ሕጊ መንፈስ ህይወት ኢየሱስ ክርስቶስ ንዘላለም ዓብዩ ንኣምላክ ክብሪ ይኹን ነው ሕጊ መንፈስ ህይወት ኣብ ክርስቶስ ኢየሱስ ኣሎ ኢሉ ተዛሪቡ ኣብ ክርስቶስ ኢየሱስ ኣሎ ማለት ኣብ ስሙ ኣሎ ማለት እዩ አሜን ኣብ ስሙ ኣሎ ማለት እዩ ኣብ ስሙ ስለዚ ቃል አምላኮም ኢሉ ብዘሎ መልአት መለኮት አቡ ሓድር ሰሚሩዎ ኢሉ ብስጋ አቡ ሓድር ሰሚሩዎ ኢሉ ስለዚ ኢየሱስ ክርስቶስ ክዓር ከሎ ሒዝዎ ይኮነን ከይዱ ኣብ ስሙ እዩ ዘሎ አሜን ኣብ ስሙ እዩ ዘሎ ህይወት ዝህብ መንፈስ ኣብ ስሙ እዩ ዘሎ ምክንያቱ ስም ንባህሪ ይገልጽ ስም ንመንነት ይገልጽ ስም ንስራሕ ይገልጽ ክብሪ ንዘላለም ኢየሱስ ክርስቶስ ይሁን ንእሽተይ ከንብበ ኣብ ኣባና ኣብ ጥቕሲ 4 ትሕቲ ኢለ ከንብቦ ኣምላኽ ንወዱ ብምስሊ ሓጢአተኛ ስጋን ከም መስዋዕት ሓጢአትን ልኢኹ ነቲ ሓጢአት ብስጋ ኮነኖ ነቲ ሓጢአት ብስጋ ኮነኖ እግዚአብሔር በክርስቶስ ኢየሱስ ንሓጢአት እንታይ ገይርዎ ኮኒንዎ ነቲ ምስ ኣምላኽ ንኸይንመላለስ ገጽ ኣምላኽ ንኸይንርኢ ከልካሊ ዝነበረ ቃጽሪ እንታይ ገይርዎ ኮኒንዎ ፈሪድዎ ጃጅ ገይርዎ አሜን ኮኒንዎ ንኣምላኽ ክብሪ ይኹን ነው ሎሚ ንሽገር ደለና እኮ ንእሽተይ ነገር ፎልት እንድሕር ኣጋጢማ ኣብ ርእስኻ ከቢድ ዝኾነ ፀቕጢ ይመፅእ ክሲ ይመፅእ እሞ ምንቅስቓስ ትስእን ኣብ ኣምላኽ ግን ቅቡል ኢኻ ኣብ ኣምላኽ ቅቡል ኢኻ እግዚአብሔር ተቐቢልካይ ከም ዘለኻዮ ኣታ ተቐቢልካይ ከም ዝኾንካ ኹን ከም ዝነበርካ ነበር ኣምላኽ ተቐቢልካይ ንሓጢአት ኣይኮንኩን ነፃ ዝህብ ደለኹ ምክንያቱ መንፈስ ኣምላኽ ኣብ ውሽጥኻ ስለ ዘሎ ንሱ ይድረኸካ እዩ አሜን ስለዚ ሓጢአት ኢየሱስ ክርስቶስ ሞይቱ ነዚ ሓጢአት ስለ ዝኾነ ነው ንስኻ ትገብሮ ሓጢአት ናብ ኣምላኽ ንኸይትቐርብ ኣይክልክለካን ክደጉሜ አሜን ዶ ንዓኻ ዘጋጥመካ ሓጢአት ንኣምላኽ ከይትሪኦ ናብ ኣምላኽ ከይትመፅእ ኣይክልክለካን እዩ ምክንያቱ ኢየሱስ ክርስቶስ ኮኒንዎ እዩ አሜን እቲ መዓልታዊ ዘጋጥመካ ነገራት ሎርድ ፎርጊቭ ሚ ፔሪድ ይኸይድ ሕልናኻ ይነጽህ ሓይልኻ ይሕደስ እቲ ኣብ ቅድሚ ኣምላኽ ከልኪልካ ዝነበር ግን ብክርስቶስ ኢየሱስ ሓንሳእ ንሓዋሩ ተወቂዑ ኣነ ሓራየ እስከ ንበር ኣነ ሓራየ ኢየሱስ ክርስቶስ ጎይታ እዩ ሓጢአት ዳ እንታይ ይገብር እንድሕር ኢልና ሓጢአት ናብ እምነት ንኸይትቐርብ ይኽልክለካ ብእምነት ንኸይትጓዓዝ ይኽልክለካ ገጽ ኣምላኽ ንኸይትርእስኒ ኣብ ውሽጥኻ ኮይኑ ኣብ ሓሳብካ ኮይኑ እናኸሰሰስ የርሕቐካ እምበር እግዚአብሔር ኣይርሕቐካን ንኣምላኽ ክብሪ ይኹን ኢየሱስ ክርስቶስ ጎይታ እዩ ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ባዕሉ እዩ ዝምላእ አሜን زي مسرعس بعلي زملا بصدق منبرس بعلي زملا بايزوي نسخون صدق إيخا صدق أملاك سلزخون كسني بقى بعلي زملا بفقر منبر بعلي زملا بفقر من ملاس بعلي زملا نسخاي كون كان قوتي سكاتهم توش تخزلو منفس نسي ليت زغبركا معس نسخا لبخانا أملاك كتبو بجمركا أنا أخسار ندخون الله هيوتين أخسار ندقبر الله حسابين أخسار نقبر الله لورد هيلب مي ميلكار إصحاب إن إجزاء كتقربوا خلها كألو خوين كأدمي خي حل حتى آمين دو نعمل كبري خنو سجاوان زبالو ناي سجاي يوم زحاسب منفسون جنا ناي منفس يوم زحاسبو what does it mean سجاوان ناي سجاي يوم زحاسبو منفسون ناي منفس يوم زحاسبو حري منفسون ناي منفس يوم زحاسبو انتي مالك ناي منفس محساب ناي منفس محساب مالك قداماي بيتروس كالاي معراف تقصد شعته مالتي
ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃኑ ዝጸውዓኩም ምእንቲ ክትነግሩ ሕሩይ ወለዶ ጥሪት ኣምላኽ ቅዱስ ህዝቢ መንግስቲ ካህንን ዝኾነ ህዝቢ ኢኹም ኣነ ኸምኡ እየ ምባል ሓሳብ መንፈስ እዩ። ኣሜን። ሓሳብ መንፈስ እዩ። ኣነ ብክርስቶስ ኢየሱስ ጅግና ሓሳብ መንፈስ እዩ። ኣሜን። ኢየሱስ ክርስቶስ ጎይታ እዩ። እዚ ሓሳብ መንፈስ እንታይ ኢልና ኾለል ክንብል ኣይግብአናን እዩ። ሓሳብ ናይ መንፈስ ቅዱስ ዓባኻ እንታይ እዩ? ኣነ ዝሓስበልኩም ሓሳብ ጽቡቕ ኢልዎ ኣብ ቃል ኣምላኽ ደሎ ብዛዕባኻ ዝተጻሓፈ ንሱ ሓሳብ ኣምላኽ እዩ። ሓሳብ መንፈስ እዩ። ንዑ ምሕሳብ ንሱ እቲ ሓሳብ መንፈስ። ኣሜን። ኢየሱስ ክርስቶስ ንዘለዓለም ጎይታ እዩ። ኣነ ብርሃን ዓለም እየ። ኣነ ጨው ምድሪ እየ። ኢየሱስ ጎይታ ኣነ ጽድቂ ኣምላኽ እየ ኢልካ እቲ ብክርስቶስ ዝኾንካዮ እዚ ሓሳብ መንፈስ ኣነ ተፈዊሰ ኣነ ተሳጊረ ኣነ ብክርስቶስ ተቐብየ ኣነ ብክርስቶስ ክቡር ኢልካ ክትዛረብ ከለኻ ንሱ ሓሳብ መንፈስ እዩ። ኢየሱስ ጎይታ እዩ። ኣነ ዘይጠቅም ኣነ ከም ዘይብለይ ኣነ ከምዚ ዘየንበብኩ ኣነ ከም ዘይጸለኹ ኣነ ከም ዘይኮንኩ እናበልካ ንርእስኻ ከተውድቓ ፍቓድ ኣምላኽ ኣይኮነን። ኢየሱስ ክርስቶስ ጎይታ እዩ። ከም ዘለኻ ይስቀበሉ ኢኻ ከም ዘለኻ ንኣምላኽ ከተገልግስ ኣምላኽ ፀውዒካ እዩ። ኣምላኽ ፀውዒካ እዩ። ኣሜን። ኣምላኽ ብመንፈስ እዩ ዝግልግል። ኣሜን። ንኣምላኽ ክብሪ ይኹን ነው። ስለዚ ስጋውያን ዘበሉ ናይ ስጋ ምዝሓስብ ኢሎ እቲ ናይ ስጋ ሓሳብ ሓደ እዚ እዩ። ኣነ ከምዚ ኣነ ድኹም ኣነ ከምዚ ይብለይ ወይ በዓል ኩስቶ ኣብኡ በዓል ኩስቶ ዘሎ ህይወት ወይ በዓል ኩስቶ ዘሎ ኣገልግሎት ወይ በዓል ኩስቶ ዘሎ ከምዚ ኢልካ ንርእስኻ መውዳቕ ራ ሓሳብ ስጋ እዚ ንዓኻይ ድሕሪ ዝመልሰካ ንዓኻይ ርባክ ዝገብረካ ካልእኻ ኣብ ሰማይ ዘሎ ሕሰቡ ኢሉ ቆሎሴ ምዕራፍ 3 ኣብ ምድሪ ዘሎ ኣይኮነን እቲ ኣብ ምድሪ ዘሎ ኩሉ ምንዝር ርኽሰት ገለመለ እዚ ኣይትዕሰብዎ ሓሳብ ኢኮ ንኣምላኽ ክብሪ ይኹን ነው። ሰብ ነቲ ዝሓስቦ እዩ ዝነበር ሰብ ነቲ ዝሓስቦ እዩ ዝመላለስ ሰብ ነቲ ዝሓስቦ እዩ ዝመስል ስኻ ብክርስቶስ ዝኾንካዮ ሓሲብካ ብልሳንካ ከተውፅኦ ከለኻ ባይ ዲፎልት ላይፍካ ከምኡ ይቕየር። እቲ መንፈሳብኻ ኮይኑ ይገብሮ ብጸጋ ምንባር እዚ እዩ። ናትካ ነጋቲቭ ክትዛረብ ከለኻ እቲ ነጋቲቭ ናትካ ዝፈራሕክዎ መጻኒ ኢሉ ስለዚ እቲ ፈርሖት ክትዛረቦ ከለኻ ንሱ ጠበቕ ይብለካ መጻኹኻ ይብለካ ሓዘካ መጀር ይብለካ ኢየሱስ ጎይታ እዩ። ቆብ የብለካ ኣበይ ጸኒሑ ብቅድሚኻ ጸኒሑ ብድሕሪኻ ጸኒሑ ይሕዘካ ሃንደበት ሒዘካ ንምንታይ ንስኻ ቴንኪዩ ጎይታ ይባርክ ንስኻ እንታይ ስለ ዝኾንካ እንድሕልና ኣምላኽ ስለኻ ዝበሎ ዘይኮነ ስኒ ኣብ ዙርያኻ ዘሎ ነገር ብዛዕባ ርእስኻ ክትሓስብ ስለ ጀመርካ ኣብ ህይወትካ ዘጋጥመካ ብዛዕባ ርእስኻ ክትሓትፍ ስለ ጀመርካ ነዚ እናፈለጠ ደይኮን ጎይታ ኢየሱስ ክርስቶስ ስለና ዝሞተ እዚ ይፈልጥ እኮ ድኸምና ይፈልጥ ጴጥሮስ ከም ዝክሕዶ ይፈልጥ ግን እንታይ ኢሎ ኣባጊዕ ኢየሱስ ጎይታ ይፈልጥ እዩ ኤቭሪቲንግ ሂ ኖውስ መንፈስ ኣምላኽ ገሊፅልካ ኢሎ ኣቦ እዩ ካብ ሰማይ ገሊፅልካ ክርስቶስ ምዃነይ ስጋ እንደምን ኣይገለጸለን። ስለዚ ባዕሎም እውን ጴጥሮስ እውን ኢየሱስ ክርስቶስ ምዃኑ ኣይፈልጥን ነይሩ ኩሎም ኣይፈልጡን እዮም ነይሮም። ሽዑ እዩ ጴጥሮስ ካብ ኣቦ ድምፂ መፂዎ ብፊሉ መፂዎ ሃንደበት ኣፉ ከፊቱ ኣዛሪብዎ ከምዚ ዝበለ ሰብ ስኒ ከምዚ ክሕዶ ዝፈልጥ ነይሩ ይፈልጥ እዩ ባቴላ ብሲን የፍቅረካ እዩ ከም ዘለኽዎ የፍቅረኒ እዩ። ኣሜን። ኢየሱስ ክርስቶስ ንዘለዓለም ወዲ ኣምላኽ እዩ። እንታይ ኢሉ እቲ ሓሳብ ስጋ ኢሉ ጥቕሲ 6 እቲ ሓሳብ ስጋ ምስ ኣምላኽ ጽልእ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ። ስለዚ ከዓ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ። እቲ ሓሳብ ስጋ ሞት እዩ ሓሳብ ስጋ ሞት እዩ። ሰብ ናይ ስጋ ክሓስብ ምጀመረ በቃ ይመውት ማለት ከምዚ ይወድቕ ይመውት ይቕበር ማለት ኣይኮነን። ሞት ማለት ምፍላይ ማለት ምፍላይ። ስለዚ ሓሳብ ስጋ ካብ ምኽሪ ኣምላኽ ይፈልየካ ማለት እዩ። ሓሳብ ስጋ ካብቲ ዝነበረካ ምስ ኣምላኽ ዘለካ ኮኔክሽን ኔትወርክ እንታይ ገብረካ ይፈልየካ ማለት እዩ። ሓሳብ ስጋ ሞት እዩ ዝብሎ ዘሎ። ኣሜን።
أنا جنا أسكن حسب منفسي زحسب ኢየሱስ ጎይታይ ስለታይ ነው ሐሳብ መንፈስ ግና ህይወትን ሰላምን እዩ ሐሳብ መንፈስ ተወሲ ጫዓተ ዘሊለኩም በመንተ ሳይኮነኒ ንስኻቱምና መንፈስ አምላክ ሓዲሩኩም እንተሎ እዩ መንፈስ አምላክ ሓዲሩኩም እንተሎ ስለዚህ እቲ ናይቲ ሓዲሩና ዘሎ መንፈስ ሐሳብ መንፈስ ግና እንታይ ህይወት እዩ إذا حسب أنتي بحرنا تعنتو يزتقصنا يو قالوا قدام بطرس معرف كل تلونا أبكالو بزح تقصات هلنا بران عالم مخانا شو مدر مخانا بلوتات مخانا كبرات مخانك أبي أنت إجابير كبر مخانك هابتام مخانك بلوت مخانك صادق مخانك كان أبلغ بلوت ترينا كركاي من النت كايز مليسة يسوع لك